ሰላም ሰላም ክቡራት ተዓዘብቲ፣ ከመይ ኣለኹም? ዘርእዩ መብራህቶም ይበሃል፣ ካብ ኤንድለስ ኣካዳሚ ዩቲዩብ ቻነል። ኣብ ናይ ሎሚ መደብና ሓፂር ሌላ ምስ ኤንድለስ ኣካዳሚ ዩቲዩብ ቻነል ክንገብር ኢና። ኣድላይነት ናይዚ ቻነል ተረዲእና ኣብ ቀፃሊ ክንከታተሎ ድማ ሓደ ኣገዳሲ መደብ ኮይኑ ክንረኽቦ ኢና። ሰናይ ምክትታል። ሌላይ ብዞም ቀንዲ ዕላማታት ናይዚ ቻነል ክጅምር እየ። ኣብ ቋንቋ ዘለና ሕቶታት ንምፍታሕን ኩሉ ዝቐርብ መደባት ቋንቋ ትግርኛ ከም ተወሳኺ ድማ ቋንቋ እንግሊሽ ንምቕራብ እዩ። ኣብ ዝተፈላለየ ኣጋጣሚታት ንረኽቦም ቋንቋ እንግሊሽን ካልእ ቋንቋ ተዳልዮም ዝመፁና ዝነበሩ ፅሑፋት ወይ ቪድዮታት ኣብዚ ቻነል ብቐሊል ኣገባብ ብዝርድኣና ቋንቋ ትግርኛ ከነቕርብ ኢና። ከም ካልኣይ ነጥቢ ድማ መንእሰያትን ካልእ ኣካል ሕብረተሰብናን ዘድሊ ኣብ ቴክኖሎጂ ዘለዎም ኣፍልጦ ንምዕባይ በቲ እነቕርቦ መደባት ደረጃ ንቕሓት ወይ እውን ኣፍልጦ መንእሰያትናን ካልእ ኣካል ሕብረተሰብን ከም ዝዓቢ ንገብር ኢና። ከም ሳልሰይቲ ነጥቢ ድማ ሓደስትን ኣገደስትን ናይ ግዜና ቴክኖሎጂ ንሕብረተሰብና ምቕራብን ኣብ ኣገልግሎት ምውዓልን እዩ። ንመንእሰያትን ካልእ ሕብረተሰብን ብመገዲ እዚ ዩቲዩብ ቻነልና ዝቐርቡ ኣገደስቲ ሕቶታት ኣብ ግዜኡ ዘዕግብ መልሲ ምቕራብን ዘድሊ ዕድላት ምፍጣርን እዩ። ተወሳኺ ነጥቢ ኣብ ማሕበራዊ ሚድያታት ወይ መራኸብታት ዘጋጥሙና ብድሆታት ምፍታሕ እዩ። ሶሻል ሚድያ ኣብ ንጥቀመሉ ግዜ ብዙሕ ሕቶ ወይ ብድሆታት ከጋጥሙና ይኽእሉ እዮም። ፌስቡክ፣ መሰንጀር፣ ዩቲዩብ፣ ዋትሳፕን ካልእን ኣብ ንጥቀመሉ ግዜ ዘድልየና ነገር ክንስእኖ ንኽእል ኢና። ወይ እውን ሓደ ነገር ንደሊ እሞ ነቲ ፌስቡክ ወይ መሰንጀር ወይ ካልእ ሶሻል ሚድያ ብኸመይ መገዲ ከም ንጥቀመሉ ግን የሸግረና። ነዚኦም ካልእን ዘጠቓልል መደባት ኣብ ግዜኡ ክቐርብ እዩ። ካልእ ብኦንላይን ብዝቐለለ መገዲ ዘድሊ ስልጠናታት ከነቕርብ ኢና። ግዱሳት መናእሰይ ኮነ ካልእ ኣካል ሕብረተሰብ በዚ ቀፂልና እንበኩም ኣድራሻ ወይ እውን ቁፅሪ ቴሌፎናት ክትረኽቡና ትኽእሉ ኢኹም። ሰብ ሞያ ናይ ዝተፈላለየ ዓውዲ ብምዕዳም ሞያዊ ሓበሬታ ክንወስድ ኢና። ተወሳኺ እውን እዋናውን ኣገደስን ዝኾነ ሓበሬታ ንተዓዘብቲ ኣብ ግዜኡ ከነቕርብ ኢና። እዚኦምን ካልኦትን እቶም ቀንዲ ዕላማታት ኢልና ናይዚ ቻነል ንጠቕሶም እዮም። ቀፂልና ድማ ኣብ ቀረባ መጻኢ ዝቐርቡ መደባት ክዝርዝር እየ። ሓፀርትን ኣገደስትን ምስ ሞባይል ዝተተሓሓዙ ነጥብታት ክንርኢ ኢና። ሞባይልና ኣንድሮይድ ክትከውን ትኽእል ወይ እውን ኣይፎን፣ ምስ ዝተፈላለዩ ዓይነት ሞባይላት ዘሎ ጠባያትን ኣገደስቲ ነጥብታትን ክንርኢ ኢና። ምስ ኮምፒውተር፣ ሓፈሻዊ ኮምፒውተር ምዕባለ ክኸውን ይኽእል፣ ካልእ ካልእ መደባት እውን ምስ ኮምፒውተር ዝተተሓሓዙ ነጥብታት ክነቕርብ ኢና። ምስ ኤሌክትሮኒክስን ኤሌክትሪክን ዝተተሓሓዙ ዝተፈላለዩ ሓበሬታን ነጥብታትን እውን ኣብ ግዜኡ ክቐርቡ እዮም ማለት እዩ። ተወሳኺ እውን ናይ ዝተፈላለዩ ኮርሳት ቪድዮ ብናፃ ክነቕርብ ኢና። ኮርሳት ነዞም ዝስዕቡ ከጠቓልሉ እዮም። ቋንቋ እንግሊሽ፣ ሌላ ምስ ኮምፒውተር፣ ፅገና ኮምፒውተር፣ ግራፊክስ ወይ ምቅንባር ስእሊ፣ ቪድዮ ኤዲቲንግ፣ ካልእን ኮርሳት ከከም ኣድላይነቶምን ጠለብ ተዓዘብትን ኣብ ግዜኡ ክንውስኸሎም ምዃንና ከነዘኻኽር ንፈቱ። እዝን ካልእን ሓበሬታ ብቐጥታ ብምርካብ ብቁፅሪ ቴሌፎናት 256 747 27 43 05 ወይ ድማ 256 7 06 33 21 55 ብዋትሳፕ ወይ መስመር ቴሌፎን ኤንድለስ ኣካዳሚ ኢልኩም ክትረኽቡና ትኽእሉ ኢኹም። Thank you.